ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ባሕሪ ይብጽሓና እዩ ዝብል ሓሳብ ከም ዝነበረኩም ደደቢት ሚድያ እውን ይፈልጥ። ኣለና። ኣብኡ ሕጂ እንታይ ትጽውዕ? ሕዚ እውን ኣለና። ኣነ እኮ እብለካ ኣለኹ፣ እቲ ህዝቢ ሓደ እስካዕ ዝኾነ ህዝቢ ባሕሪ ደኣ ዋላ ህዝቢ ዓፋር እኮ ሓደ እዩ። ኣንታ እወ፣ እሞ ንሱ እንድየ ዝብል። ኣነ እኮ ናይ ደደቢት መትከልማ ይተግበር ኣይተግበር ብዘየግድስ ሃይለ ኣስፓየር ዝገብሮ ናተይ ማለት ኣስፓይሬሽነይ እንተተሓተኒ ዩናይት ክገብራ ዝኽእላ፣ ዩናይትድ ክኾና ዝኽእላ ከባብታት ፈሊየ ክነግረካ እኽእል እየ። ብባህሊ ብታሪኽ ዝተሓሓዝ ዓድታት ስለ ዝኾነ ዓፋር፣ ኣገው ሒዝካ እንተሎ ቅማንት እውን ሓዊስካ ትግራይ፣ ኤርትራ ዝሓዘ ኢለ እየ ዝሓስቦ ኣነ። ኣነ ዝሓስቦ እዩ። ክቕበሎ ድዩ እቲ ጀነሬሽን? ኣነ እንዳሃለኹ ብህይወት ድዩ ክኸውን? ደቅና ደቂ ደቅና ድዮም ክገብርዎ? ኣይፈልጥን። ክኸውን ከም ዝኽእል ሓደ ግዜ ግን እፈልጥ እየ። እዚ ማለት ግን ትብጽሓና ባሕሪ ማለት ድዩ? ብትኽክል። ከመይ ገይሩ? ትብጽሓና ማለት እዩ። ሽወደን ኣስተሪሒ ከለኺ ሩስያ ምስ መጸ ደኣ እንታይ ክትገብሪ ኢኺ? ቦኽባኽ። ቦኽባኽ ሽወደን። ቦኽባኽ ኖርወይ። ክልተ ነገር ኢና ኣቕሪብና ይብጽሓና ክንብል ከለና። ቁጽሪ ሓደ ታሪኻዊ መሰረት ኣለዎ ኢና። ኦኬ፣ ወለድና ገና ናተይ ኣቦሓጎታት ዝበጽሑ ዝሕልውዎ ዝነበሩ ባሕሪ እዩ። ስለዚ ሎሚ ስለ ዝተፈለየት ሕጊ ዓለም ዝብሎ፣ ኮንቨንሽንስ ዝብልዎ ኣንቢብካ ክርከብ ዝኽእል ሕጊ ዓለም ዝብሎ ኢና ኣቕሪብና ክነቕርብ ከለና። ኣብ ሓደ ዝነበራ ክመነጣጠላ ከለዋ ብቶም ቅልጸላእቲ ዋላ እንተኾነ ክኸውን ይኽእል እዩ። ካልኣይ ዝተሸጠ ይምለስ ድዩ? ተሸጠ የለን እኮ፣ መን ዶ ሸይጥዎ? ወል ኣሜን። ብውዕል ናይ ጣልያን ናይ ምኒልክ መሰረት ሲ ኤርትራ እኮ ልኡላዊት ሃገር ክንብል ከለና ባሕራን መሬታን ኣይቅበሎን፣ ኣነ ኣይቅበሎን። ኣነ ኣይቅበሎን። ሸይጥዎ ኢለ ሕልፍ ዝብል ፈቲኻ ዘይኮንካ ተቐበሎ። እዚ ዶክተር፣ እዚ ኣብ መላእ ኣፍሪቃ ዘሎ እዩ። እዚ ዲማርኬሽን እዚ፣ እዚ ናይ ኮሎናይዜሽን ዝፈጠሮ ሃገራት እየን፣ እዘን ናይ ኣፍሪቃ፣ ብፍላይ ናይ ኣፍሪቃ ማለት እየ። ብናይ ውዕል፣ ናይ መግዛእታዊ ውዕል ሃገራት እዚ ትብሎ ዘለኻ ተኾይኑ፣ ኩለን ሃገራት ኣፍሪቃ ክፈርሳ እየን ማለት እዩ። ትክክል እዩ። ከምኡ ስለ ዝኾነ እኮ ኢና ኤርትራ ሃገር እናበልና ነውርያ ዘለና። ሃገር ኮይና እሞ ባሕራን መሬታን ዶ ኣይኮነን እዩ? መሬት ኮይነ ድዩ? እሞ ርኢኻኒ እንዶ፣ እንተተውድኣኒ ጽቡቕ እዩ። ሶሪ። ሕዚ እንታይ እየ ዝብለካ ዘለኹ ይመስለካ? እቲ ዘቕረብናዮ ስለ ዝሓተትካኒ የቕሪበ። መሰረታዊ ሕጋውን ታሪኻውን መሰረት ኣለና እንዲና። እቲ ሕጋዊ ዘቕረብናያ ሓንቲ ሃገር ከምዚ ክትንጸል ከላ፣ ክትገናጸጸላ ከለዋ ባሕሪ ናይ ምርካብ ኦፖርቹኒቲ ኣለዋ፣ ትዕድል ኣሎ። ኮንቬንሽን ባዕሉ ዝብሎ ስለ ዝኾነ እየ ኣነ ዝዛረቦ ዘለኹ፣ ኣነ ኣይኮንኩን ዝዛረቦ፣ ከምኡ ዝብል ስለ ዘሎ እዩ። ናብኡ ግን ክንከደ ይንኽእል፣ ንሕና ሓደ ኢና ኢልና እኮ ንቃለስ ሰባት እኮ ኢና። ዓንተወይ እኮ ኢለካ፣ ኮንፌደሬት ገይረን እንተነኣሰ ክነብራ ዝኽእላ ብሓደ፣ እዚአን እዚአን እየን ኢለ እየ ዝቃለስ ኣነ። ናተይ ኣስፓይሬሽን እየ ዝነግረካ ዝነበርኩ። ብሕጊ ዓለም እንተተመፅዩ፣ ኤርትራ ብሽርሒ ጸላእቲ ተበጢሳ፣ ተሸይጣ፣ ኣነ እውን ዝሓረሉ፣ ኤርትራውያን እውን ዝሓርሉ ለባማት ለባማቶም። ንምንታይ ተፈለና ካብ ኣሕዋትና ኢሎም ዝሓርሉ፣ እንሓዝነሉ ጉዳይ ናይ ኤርትራ ብምኒልክ ምሻጣ ማለት እዩ። ትኽክል ኢኻ፣ ተሸጠ ይምለስን ኢልካ ግን ትዓጽዎ ኣይኮነን። ትኽክል እዩ፣ ተሸይጣ እያ፣ ተኸዲዖም እዮም። ምኽድዖም ኣነ ኣይድግፎን። ካብ ሓቶም ምፍላዮም፣ ንሕና እውን ካብ ሓትና ምፍላይና ኣነ ኣይድግፎን። ግን ናይ ኩልና ድልየት ኣብ ዝኾነሉ እዋን ክንርብሓሉ ንኽእል ኢና ኣብ ዝበልናሉ እዋን ክንራኸብ ንኽእል ኢና ሓደ። ብናይ ዓለም ሕጊ መሰረት ግን እንተዘይተራኸብና እውን፣ ብናይ ዓለም ሕጊ መሰረት ግን ሲ፣ ኤርትራ ሲ ምስ ክልል ባሕራን እያ ልኡላዊት ሃገር፣ ሓቀይ ዶ? ኣብቲ ናይ ዓለም መሰረት ሕጊ የዛረበካ ኣለኹ። ሕጂ ንስኻ እዚ ትዛረቦ ዘለኻ ሲ፣ ናይ ቅድሚ ክንድዚ ዓመት ከምዚ ነርና ኢና ኢልካ ክሌም ክትገብር ኖ? ቅድሚ ኣብ ዓለም እውን እኮ ሃገራት ዘይነበራሉ እዋናት ነይሩ እኳ እዩ። ሕጂ ናብቲ ናይ ቀደም ክንምለስ ተኾይና እንዳኸድና እንዳኸድና ናብ ካልእ ኢና ክንከይድ ማለት እዩ። እንታይ ኣምሊሱካ? ኣነ ንስኻን እንደ ንዘራረብ። ኣነ ሓወይ ኢልካ እንዲኻ፣ መቓልስተይ ኮንካ። እሱ ንሕና ብዝኣመናሉ፣ ህዝቢ ብዝኣመነሉ፣ ኣነ እዚ እኮ ኩሉ ዝብሎ እንታይ ኣሎ መስለካ? ኣይኮነን ህዝቢ ትግራይ፣ ቀርኒ ኣፍሪቃ ምሉእ፣ ወላ ኣፍሪቃ ምሉእ እውን ሓደ ሃገር ክኸውን ኣነ የርብሓኒ ኢለ እየ ዝኣምን። እዚ ግን እቲ ህዝቢ ሲ ክበጽሖ ኣለዎ። ተረዲእካ ኣለኻ? ኣብኡስ በጺሕና ኣለና። ሕጂ ንሕና እኮ ኣሕዋት ክነስና ከም ጸላእቲ ንርአ ህዝቢ እኮ ኢና። መጀመርያ ኣብ ሓንጎል ሓደ ክንከውን ኣለና እዩ ዝብል ኣነ። ካብኡ ስልጣነ ክብገስ ዘለዎ ድሒሩ እቲ ህዝቢ ረብሕኡ ባዕሉ ኣሚኑ፣ እዚ ዘርብሓና እንተኢሉ እመንቶን ድሌትን ህዝቢ እንተኾይኑ ኣነ ጸገም የብለይን። ኣይኮነን ምስ ሓወይ ህዝቢ ትግራይ፣ ምስ ኣፍሪቃ ምሉእሲ ሓንቲ ሃገር ክኸውን ደሊ ከምዚ ኣሜሪካ፣ ኣብኡ ዘሎ ዕብየት፣ ኣብኡ ዘሎ እቲ ጸጋ ኢለ ስለ ዝኣምን ማለት እዩ። ግን እሱ ከይተበጽሐ ክሌም ክንገብር ንኽእል ድና እዩ ናተይ፣ ኖ? ማለት ጽቡቕ። ርኢኻ፣ ክሌም ዝገበርናዮ ንሕና፣ ወየ። ፕሬዚደንት ኣሜሪካ ዶናልድ ትራምፕ እቲ ኣዝዩ ተፈታዊ ዝኾነ ማሕበራዊ መራኸቢ ቲክቶክ ኣብ ኣሜሪካ ዘሎ ስርሑ ክሸይጥ ወይ ድማ ኣብታ ሃገር ክእገድ ኣብ ዘሕለፎ ውሳነ ካልኣይን 75 መዓልትታት ክናዋሕ ፈቒዱ ኣሎ። ትራምፕ ኣብ ማሕበራዊ መራኸቢኡ ትሩዝ ሶሻል ቲክቶክ ክጽልምት ኣይንደልን ኢና ዝበለ እቲ ፕሬዚደንት፣ ነቲ ስምምዕ ንምዕጻው ምስ ቲክቶክን ቻይናን ንኽንሰርሕ ብሃንቀውታ ንጽበ ክብል ገሊጹ። እቲ ማሕበራዊ መራኸቢ ኣብዚ ሕዚ እዋን ብቻይናዊ ኩባንያ ባይቴዳንስ ዝውነን እዩ። ትራምፕ ኣብ ወርሒ ጥሪ ስልጣን ድሕሪ ምሓዙ ናይ መጀመርታ ምንዋሕ ግዜ ዝተፈቐደሉ ኮይኑ፣ ሰንበት ክዛዘም ትጽቢት ይግበረሉ ነይሩ። እቲ ኣብ ኣሜሪካ ጥራሕ ልዕሊ 170 ሚልዮን ተጠቀምቲ ዘለዎ ዓዳጊ እንተዘይረኺቡ ብመሰረት ኮንግረስ ዝጸድቕ ሕጊ ኣሜሪካ ክዕጾ ምዃኑ ይግለጽ። ኩባንያ ባይቴዳንስ ብዓርቢ ዝሃቦ መግለጺ፣ ምስ ምምሕዳር ዶናልድ ትራምፕ ክዘራረብ ከም ዝጸንሐ እኳ እንተሓበረ፣ እቲ ስምምዕ ግን ኣይተፈጸመን ክብል ገሊጹ። ክፍትሑ ዘለዎም ወሰንቲ ጉዳያት ኣለዉ። ዝኾነ ይኹን ስምምዕ ኣብ ሕጊ ቻይና፣ ዝኾነ ይኹን ስምምዕ ኣብ ሕጊ ቻይና ተመስሪቱ እዩ ክጸድቕ ኢሉ ወሃቢ ቃል እቲ ትካል። ምምሕዳር ፕሬዚደንት ኣሜሪካ ነበር ጆ ባይደን፣ ቻይና ንቲክቶክ ከም መሳርሒ ስለያ፣ ፖለቲካዊ ምዝመዛን ክትጥቀመሉ ትኽእል እያ ክብል ከሲሱ ነይሩ። ኮንግረስ ኣሜሪካ ኣብ ዝሓለፈ ዓመት ሕጊ ብምጽዳቕ፣ ባይቴዳንስ ኣብ ቲክቶክ ዘለዎ ናይ ቁጽጽርነት ክሸይጥ ወይ ድማ እቲ መተግበርያ ኣፕሊኬሽን ኣብ ኣሜሪካ ንኽዕጾ ናይ 6 ወርሒ ግዜ ገደብ ምሃቡ ይፍለጥ። ተቃወምቲ እቲ እገዳ ግን እቲ መድረኽ ክዕጽዎ ዝገበርዎም መጎት ንመሰላት ነጻነት ምዝራብ ይጠቕሱ። እቲ ሓድሽ ብትራምፕ ዝተወሰነ ገደብ ግዜ እቲ መድረኽ ማሕበራዊ መራኸቢ ናብ ትሕቲ ዋንነት ኣሜሪካ ንምእታው ኣብ ኣሜሪካ ስርሑ ንኽቕጽል ብምሕሳብ እዩ። ትራምፕ ብዓርቢ ብትሩዝ ሶሻል ኣብቲ ስምምዕ ኩሉ ኣድላዪ ፍቓድ ንኽስራሕ ዝያዳ ስራሕ ይሓትት ክብል ጽሒፉ ኣሎ። ውዕል ቲክቶክ ብረቡዕ ዳርጋ ክዛዘም በጺሑ ምንባሩ ይንገር። ግን ከዓ ትራምፕ ኣብ ተመሳሳሊ መዓልቲ ኣብ ልዕሊ ቻይና ትርከበን ሃገራት ሰፊሕ ዒላማዊ ቀረጽ ድሕሪ ምግባሩ ፈሪሱ። ወከልቲ ትካል ባይቴዳንስ ወነንቲ ቲክቶክ ዝኾኑ ሰበ ስልጣናት ኣብ ዋይት ሃውስ ኣብ ዝገበርዎ ዝርርብ፣ ቻይና ኣብ ጉዳይ ሓድሽ ቀረጽ ድርድር ክተካይድ እንተዘይክኢላ ንስምምዕ ቲክቶክ ከም ዘይተጽድቕ ምሕባሮም ሓደ ነቲ ስምምዕ ዝፈልጥ ምንጪ ንኣሜሪካዊ መሻርክቲ ቢቢሲ ሲቢኤስ ኒውስ ኣብ ዝሃቦ ሓበሬታ ኣመልኪቱ። እቲ ውጥን ትራምፕ ስምምዕ ምፍጻም ዝኸውን ናይ 120 መዓልታት ግዜ ፍቓድ ትእዛዝ ክፍረም ከም ዝነበረ እቲ ስሙ ዘይተጠቐሰ ምንጪ ሓቢሩ። እዚ ድማ ሰነዳት ከም ምውዳእን ፋይናንስ ንምውሓስን ግዜ ከም ዝህብ ገሊጹ። እቲ ስምምዕ ብነባራት ኣውፈርትን ሓደሽቲ ኣውፈርቲ ባይቴዳንስን መንግስቲ ኣሜሪካ ቅቡልነት ረኺቡ እኳ እንተነበረ፣ ትራምፕ ነቲ ዓለማዊ ግብሪ ወግዓዊ ምስ ገበረ፣ ቻይና ንድሕሪት ከም ዝተመለሰ ሲቢኤስ ጸብጺቡ። ኣብ ዋሽንግተን ዲሲ ዝርከብ ኤምባሲ ቻይና ኣብ ዘውጽኦ መግለጺ፣ መሰረታዊ መትከላት ቁጠባ ዕዳጋ ዝጥሕስ ተግባራት ከም ዝቃወም ገሊጹ። ቻይና ናብ ኣሜሪካ ኣብ ዝኣትዉ ፍርያታ 54 ሚእታዊት ጠቕላላ ቀረጽ ክግበረላ እንከሎ፣ ከም ግብረ መልሲ ድማ ሚእታዊት ታሪፍ ኣብ ልዕሊ ኣሜሪካ ብምውሳን ሕነ ከም ዝፈደየት ይፍለጥ። ኣብ ዝሓለፈ መዓልታት ሓያሎ ዓደግቲ ቲክቶክ ክኾኑ ዝኽእሉ ሰባት ድልየቶም ከም ዝረኣዩ ጸብጻባት ይሕብሩ። ኣማዞን እቲ ማሕበራዊ መድረኽ ንምሓዝ ኣብ መጀመርታ ረቂቕ ናብ ዋይት ሃውስ ከም ዘቕረበ እንተገለጸ እኳ፣ እቲ ትካል ርእይቶኡ ክህብ ኣይደለየን። ፍሉጣት ቢልዮነራት ዓለም ብውልቆም ብሓባርን ቲክቶክ ንኽዕድጉ ድልየት ዘርእዩ ኮይኖም፣ ትካል ኮምፒውተር ማይክሮሶፍት ዝርከቦም ዓበይቲ ኩባንያታት እውን ኣብ ውድድር ከም ዘለዉ እዩ ዝንገር። ትራምፕ ምምሕዳሩ ምስ ኣብ ምስምማዕ ዕድጊት ቲክቶክ ዝግደሱ ኣርባዕተ ዝተፈላለዩ ጉጅለታት ርኩባት ከም ዝገበረ እኳ እንተገለጸ፣ ስሞም ግን ኣየነጸረን። ፕሬዚደንት ትራምፕ ሃገሩ ኣብ ልዕሊ ሸቐጣት ቻይና ዝተደንገገ ቀረጽ ብምትራፍ፣ ቻይና ንመሸጣ ቲክቶክ ክተጽድቕ እንተኽኢሉ፣ ስምምዕ ክተቕርብ ከም ትኽእል ኣተንቢሁ ኣሎ። ብኻሊእ ዜናና ድማ፣ ስሙይ ኣሜሪካዊ ራፐር ዲዲ ኣብ መጋባእያ ክቐርብ ሓደ ወርሒ ኣብ ዝተረፎ፣ ዘይሕጋዊ ምስግጋር ጾታዊ ርክብን ኣብ ምንዝርና ብምውፋርን ዝብሉ ሓደሽቲ ገበናዊ ክስታት ቀሪቦምሉ። እዚ ብዓርቢ ቤት ፍርዲ ማንሃታን ወግዓዊ ዝኾነ ሓደሽቲ ክስታት ኣብ ቀረባ እዋን ኣብ ልዕሊ ካልእ ግዳይ ንዝፈጸመ ገበናዊ ግህሰታት ዝገልጽ ክስታት ዘጠቓልል እዩ። ካብ 2021 ክሳብ 2024 ኣብ ዝነበረ እዋን ኣብ ጾታዊ ተግባራትን ምንዝርናን ክተዋፍር ከም ዝምልምላን ከም ዘጓዓዛን ከም ዘጋድዳን ኣኽበርቲ ሕጊ ይኸሱ። ብኻልእ ዜናና ድማ፣ ሎሚ ካፒቴን ኣብርሃም ትራወሬ ካልእ ፈተነ ቅትለት ከም ዝተገበረሉ ተገሊጹ። ብዝሰርሖም ዘለዉ ኣደነቕቲ ስራሕቱ ቀልቢ ብዙሓት ዝሰሓበ ፕሬዚደንት ቡርኪና ፋሶ ኣብርሃም ትራወሬ ቅድሚ ሕዚ ብዙሓት ፈተነ ቅትለት ተገይሮምሉ እዮም። ሎሚ እውን ተመሳሳሊ ፈተነ ቅትለት ተገይርዎ። ፈረንሳይ ካብ ቡርኪና ፋሶ ጉዕዞኣ ጠቕሊላ ክትወጽእ ዝገበራ ካፒቴን ኣብርሃም ትራወሬ፣ እዚ ክወሓጠላ ዘይከኣለት ፈረንሳይ፣ ኣብ ዝሓለፈ ፕሬዚደንት ፈረንሳይ ኢማኑኤል ማክሮን ምስ ካፒቴን ኣብርሃም ትራወሬ ፕሬዚደንት ቡርኪና ፋሶ ዝነበረና ምሕዝነትን ሽርክናን ኣብ ሃገሩ ወታደራዊ መዓስከርና ንምትካል ፍቓድ ክንህብ ክንእምኖ ኣለና ኢሉ ዝተዛረበ እንትኸውን፣ ኣብርሃም ትራወሬ ግን ምስ ኣሜሪካ፣ ዓባይ ብሪጣንያ፣ ብራዚል፣ ካናዳን ዕርክነት ኣለኩም፣ ኣብዘን ሃገራት ወታደራዊ መዓስከር ኣለኩም እዩ ክብል መልሲ ሂቡ ነይሩ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና፣ በብዘለኹሞ ሰላም ንዓኹም ይኹን። ሰላም።